سلام زخبركم تخاتلتي مرب سبورت سينما سمرة نلومي اتي بولت تتصاوتاي كعسو اقرا علمنا كريستيانو رونالدو كساب ذا ساعات زي اكل زلوك اي حكارد مزقب نلومي كاب كلنا قاطاميتات عسرت ازين تذكرتن ازاربتن زنبرا ناي رونالدو اي حكارد كان زخاخروكم هنا سناي مكتتال قداميتي فلاميت تاريخاويت كأي كارد أب هاجراويت كانتا بعصر سلسة حدار كلتا شحن عسران حموشن أب ناي متساري وانج عالم كلتا شحن عسران شديشن أب مونغو ريبابليك أيرلاند أنصار بورتغال أب أفيفا ستاديوم دبلين أب استخايدة قطم ن بورتغال أب جوجل أمر حنت كتحيل وسان كوانتنبرة أب أيرلاند زقات أماجن برتوع تقاومو إنيرو هاجر أيرلاند بخلت شطوطات بتروي بارتو كمرح جميرام نبورتغال أب كبيت ساقطي أتيم مميم رونالدو كم راح جانتا نجانتو كابت زاتو توك الولاو نموتا يتسعر نبرة انت خونا جن صنوع مكل خالتة أوتي أيرلاندن وتسيت نايت أوتان نفرح جانتا بورتغال أجاري دويو أب مبل سوسان حدن دقيق بورتغال كلتا بزيارة مريحة أبز نبرة الأوان رونالدو أب وشت ناي أيرلاند كل لدات كوينو نزمت أوز نبرة كعسو أب متباي نبرة تخلا خلاي أيرلاند دارا أوشي بقت علي كلا خلون يدفعون سلز نبرة رونالدو سمعيتو خقات أتراي كالن بو نبو بغلط أمو نأوشي أب زبانو بموقع نمريتاو ديقوا دانيا ناي تقتم قلن نايبرغ أب فلما بيش أكارد كوانتهابو بمخري نايفار نمرمرا ناب مقوط أتر سكرين مسكده نت تجبار بعتو بالنت دحر مرأيو بقت تاك أي حكار دارايو زين رونالدو أب كل ميتين عشرين شديشن أهجراويت أو تاتاز تساتفو ناي مجمر تاك أي حكار ديو كأندت أنك ناي زفت أمي رونالدو زنبرو لعول ناي معوات بهجن قانتو زنبرتو ناي سعرت كونتاتن زفت أروت ساقطيو تساوتاي أيرلاند زجبرو زنبرت رجاجامي متل الأخدمة نت كونتات أجاري دوا بو قانتو نسالة دقيق بعشر تسبك تساوت تجديدا أبتساوت هادما كلتا بزيرو تسعيرا بتوسخي فيفا نت تكبار قونت أويلون تدافريدو كابتن حدا قد مقطعاتي نلعلي كوسخلو كم زخيلن زدما أبناي متعري وانج عالم كلتا شان عسران شديشن قداماي قد كي ساتف كقبرو خمز خيل سقاطات الله زفت أميزي ببزح مخنياتات تذكاريو قداماي أبل علي عسران كلتان عمتات زتانح أهجراوي ناي قد هيوتو نفلم أوان زرأيوك أي حكار دموخانيو كال أيدما نتي ميستر چامبيونز ليج زبل ساقواز توهابو تتعواتاي أب أهجراوي مدرخ أب كمز زبالة وسان اوان مقطامو اتدحر يوزر ايو ملاش مالت ندقفتي ايرلاند بإيدو نبعت زمسل ملكت مرأيون نوساني دانيا بأقاچاچ ملسة قبري مهابوون نتفت امي زيادة ازاراب غيروا كالأي ناي فيلما بخلطة بيج اكارد سعيباز وسدا ناي فيلما كأيح كارد اب بريمير ليج أب عصر تحموشة جنبوت كل تشحن عسران أربعتن أستون فيلا أنتر مانشستر يونايتد أب ستاديوم فيلا بارك برمينغهام أب زنبرة قطم أب مود داتا معلتين كل تشحن سلستن كل تشحن أربعتن بريمير ليج استخايدة قطم كوينو رونالدو أب قداماي عمتو مس يونايتد زنبرة تمكرو زازة مليونيرو يونايتد نت قطم بشوطات رونالدون ريد فان نيستورلين كل تبزيرو كتمرح تانيحا نرونالدو أب حدش ليج عقمو زر أيلو عمتو النيرو أب مبل 85 دقيقة رونالدو ناي مجمرتاك أي كارد أب هيوتو وسيدو اتاك أي كارد بسنكي كلتا بيج كارد تاد سعابتيا قداميت بيج كارد بمخنيات دايفين مالت متقلع زتوهابو كخون كلو اتاك عليت دما دحرتي دانيا فيسكا منفحو نتاق عصو بمرحاقو زتوهابتيا زفت أميزي كابتي أب نوس علميون أب بريمير ليج زينبورو لمدن زمن جويو اتناي متلع تكبار حدا كابتوم أب مجمر تازمونو زنك أفولو زنبر بحرياتيو كعسو كاب سنة مقباراوي وطاي مغلع دما سميعيتاوي بسلت كم زغودولو زرئي نيروم سعبينو أب تقوانتي كبيراي نبرن غانتو نتتعوتا بعوت زازيماتو حانتي كابتا بيج أكارد دحيرا سلز تسرزتلو أبتي دحريو زنبر وساني ناي اف اي كاب فتس أنصار ميلوول كساتف كيليوم أبو دما يونايتد كتعوت كلا حدا خابتهم نعوت تقطم مريح تراز نبرم تتعوت نيرو زفت أميزي فولي زقبرو أب تاريختي بلوز تباهلو زقلت زنبرة تتعوتاي ناي مجمرتا ناي سنة مقبار قدلت زترأيلو مخانيو أب 10 عامت عدميو أب تيقونت أوي ترئيو تعوتا زلل بريمير ليج كم مهارو زقبو بزح كم زنبرة ززخاخرة فتس أميد مايوم
ሳልሰይቲ እታ ቀዳመይቲ ቀጥታዊት ቀይሕ ካርድ ኣብ ደርቢ ማንቸስተር ኣብ 14 ጥሪ 2006 ማንቸስተር ሲቲ አንጻር ማንቸስተር ዩናይትድ ኣብ ስታዲየም ሲቲ ኦፍ ናይ ሕጂ ኢቲሃድ ስታዲየም ዝነበረ ደርቢ ማንቸስተር ወትሩ ውጥረት ዝመልኦ እዩ። ኣብቲ ግጥም ሲቲ 2-0 ክመርሑ ጸኒሖም ንዩናይትድ ድማ ከቢድ ብድሆ ኮይኑዎም እዩ ነይሩ። እቲ ጸወታ ጎነፃዊ ምትንኻፋትን ስምዒታዊ ጸቕጥን ዝበዝሖ እዩ። ኣብ መበል 66 ደቂቕ ሮናልዶ ንፈለማ እዋን ብቐጥታ ቀይሕ ካርድ ካብ ሜዳ ተሰጊጉ። እቲ ተግባር ኣብ ልዕሊ ነበር ተጻዋታ ዩናይትድ ዝነበረ አንዲ ኮል ዝተፈጸመ እዩ። ሮናልዶ ቅድሚኡ ብተጻወቲ ሲቲ ስቴፈን ጆርዳን መጉዳእቲ ተፈጺምዎ። ዳኛ ግን ፋውል ኣይሃበን። እዚ ድማ ንሮናልዶ ኣዝዩ ኣሕሪቕዎ። ድሕሪ ሰከንድታት ኣብቲ ዝነበረ ናይ ሕርቃን ስምዒት ንኹዕሶ ኣብ ዝነበረ ህልኽ ኣብ ልዕሊ አንዲ ኮል ብዘይ ጥንቃቐ ብእግሩ ናብ ላዕሊ ብምዝላል ሃሰዮ። ዳኛ ስቲቭ ቤነት ድማ ብዘይ ምውልዋል ብቐጥታ ቀይሕ ካርድ ኣውፂዎ። ናይ ሮናልዶ በደል ኣብ ቅጽበታዊ ሕርቃንን ምፍዳይ ሕነን ማለት ሪታሊዬሽን ተበጊሱ። ቅድሚኡ ኣብ ልዕሊኡ ዝተፈጸመ መጉዳእቲ ዳኛ ሸለል ምባሉ ንስምዒቱ ክቋጻጸር ከም ዘይክእል ገይርዎ እዩ። እቲ ሳዕቤን ንዩናይትድ ከቢድ ነይሩ። ብ10 ሰብ ምጽዋታ ኣብ ርእስቲ ዝነበሮም ናይ ሸቶ ፍልልይ ንምምላስ ኣጸጋሚ ኮይኑ ዩናይትድ ኣብ ትግጥም 3-1 ተሳዒራ። ሰር ኣሌክስ ፈርጉሰን ነቲ ውሳነ ይግባይ እኳ እንተበለሉ ተቐባልነት ግን ኣይረኸበን። ነዚ ፍጻሜ ፍሉይ ዝገብሮ ናይ መጀመርታ ብቐጥታ ዝተዋህቦ ቀይሕ ካርድ ምዃኑን ኣብ ልዕሊ ውጥረት ዝነበሮ ደርቢ ምፍጻሙን እዩ። እዚ ፍጻሜ እዚ ሮናልዶ ብተጻወቲ ተቐናቐንቲ ጋንታታት ከም ቀሊል ዕላማ ከም ዝውሰድ ድሕሪ ምርድኡ ኣካላዊ ጥንካሪኡ ክሃንጽን ስምዒቱ ክቋጻጸርን ከም ዘለዎ ዝመሃሮ ትምህርቲ ድማ እዩ ነይሩ። ራብዓይ ሃንደበት ከም ሓላዊ ውልዳት ብክልተ ኢዱ ኣትዒቱ ዝሓዛ ኩዕሶ ኣብ 30 ሕዳር 2008 ማንቸስተር ሲቲ አንጻር ማንቸስተር ዩናይትድ ኣብ ስታዲየም ሲቲ ኦፍ ማለት ኣብ ተመሳሳሊ ግጥምን ሜዳን ድሕሪ 2 ዓመት ዳግማይ ኣብ ደርቢ ማንቸስተር ዩናይትድ ብሸቶ ዋይን ሩኒ 1-0 ክመርሑ ጸኒሖም። እቲ ግጥም ከም ናይ ኩሉ ግዜ ውጥረት ዝነበሮ እኳ እንተነበረ ዩናይትድ ነቲ ጸወታ ተቋጻጺራቶ ነበረት። ሮናልዶ ኣብቲ ግጥም ብተጻዋታይ ሲቲ ሸውን ራይት ፊሊፕስ ብዝፈጸሞ በደል ቀዳመይቲ ቢጫ ካርድ ወሲዱ። ኣብ መበል 68 ደቂቕ ሮናልዶ ኣብ ውሽጢ ክልልዳት ሲቲ ኮይኑ ንሓንቲ ካብ ማዕዘን ዝመጸት ኩዕሶ ንምቕባል ተዳልዩ ነይሩ። ግናኸ ብዘይተሓስበ ኣገባብ ነታ ኩዕሶ ብርእሱ ክንዲ ዝሃርማ ብክልቲኡ ኣእዳው ብምሓዝ ዓጊትዋ። እዚ ተግባር እዚ ንኹሉ ሰብ ዘገረመ እዩ ነይሩ። ዳኛ ሃዋርድ ዌብ ብኡ ንብኡ ካልአይቲ ቢጫ ካርድ ቀጺሉ ድማ ቀይሕ ካርድ ኣርእይዎ። ሮናልዶ ድምፂ ፊስካ ዳኛ ሰሚዐ ኢሉ ንምምኽናይ ፈቲኑ እኳ እንተነበረ ዳኛ ነዚ ክቕበሎ ኣይከኣለን። ክሳብ ሎሚ እቲ ጠንቂ ንጹር ኣይኮነን። ገለ ሰባት ሓቀኛ ድምፂ ፊስካ ዝሰምዐ መሲልዎ እዩ ዝብሉ ክኾኑ ከለዉ ገሊኦም ድማ ኣብቲ ህሞት ንምንታይ ከምኡ ከም ዝገበረ ንዕኡ እውን ብንጹር ከም ዘይርድኦ ገምጋም ሂቦም። ከም ውጽኢቱ ንዩናይትድ ነቲ ዝነበረ መሪሕነታ ንምክልኻል ኣብ ዝተረፈ 20 ደቓይቕ ብ10 ሰብ ክጻወታ ገዲድዋ። እንተኾነ ግን ብትብዓት ተኸላኺሎም ነቲ 1-0 ዓወት ኣረጋጊጾም። እዚ ፍጻሜ እዚ ካብ ኩለንተን ቀይሕ ካርድታት ፍሉይ ዝገብሮ እቲ ተግባር ብጣዕሚ ዘይተለምደን ዘገርምን ምዃኑ እዩ። ሓደ ብሉጽ ኣጥቃዓይ ተጻዋታይ ኣብ ውሽጢ ክልልዳት ተቐናቓኒት ጋንታ ከምኡ ምግባሩ ንብዙሓት ዘዛረበን ክሳብ ሎሚ ኣብ ታሪኽ ፕሪምየር ሊግ ካብቶም ዘገርሙ ቀይሕ ካርድታት ሓደ ኮይኑ ይዝከር። ሓምሻይ እቲ ኩሉ ዝሓዘለ ትርኢት ኣብ 5 ታሕሳስ 2009 ሪያል ማድሪድ አንጻር አልሜሪያ ኣብ ስታዲየም ሳንቲያጎ ቤርናቡ ኣብ ትገጥበሉ ዝነበረት እዋን ሮናልዶ ድሕርቲ ዝነበሮ ናይ ምጭብባጥ ጭዋዳ ተመሊሱ ኣብ ሜዳኡ ዝጀመሮ ናይ መጀመርታ ግጥም እዩ። ሪያል ማድሪድ ብ1-0 ብሸቶ ሰርጂዮ ራሞስ ክመርሑ ድሕሪ ምጽናሕ አልሜሪያ 2-1 ክመርሑ ጀሚሮም። ድሕሪዚ ማድሪድ ዳግማይ ናብ ጸወታ ክትምለስ ተገዲዳ። እታ ቀይሕ ካርድ ኣብ መበል 89 ደቂቃ ትመጽእ። እቲ ጸወታ 80 ደቂቕ ምስ ኣኸለ ሮናልዶ ሸቶ መዝጊቡ ብድሕሪኡ ፔናልቲ ኣባኺኑ ካሪም ቤንዘማ ሸቶ ስዒቡ ኣመዝጊቡ ድሕሪዚ ሮናልዶ ባዕሉ 4-2 ዝገበረት ሸቶ ኣመዝጊቡ ማሊኡ ብምውጻእ ናይ ሓጎስ ስምዒት ክገልጽ እንከሎ ቀዳሚት ቢጫ ካርድ ወሲዱ ድሕሪ 3 ደቓይቕ ምስ ተጻዋታይ አልሜሪያ ጆዋንማ ኦርቲዝ ኣብ ዝገበሮ ህልኽ ኣብ ልዕሊ ኦርቲዝ ዘውረዶ ዘይስነ መግባራዊ ተርእዮ ካልአይቲ ቢጫ ካርድ ረኺቡ ካብ ሜዳ ተሰጊጉ ሮናልዶ ሸቶ ድሕሪ ምምዝጋቡ ዝገበሮ ልዑል ሓጎስ ነታ ቀዳሚት ቢጫ ካርድ ግዳይ
ኮይኒዩ ካልእቲ ድማ እቲ ድሕሪት ዝነበረ ናይ ሕርቃን ምትንኻፍ ኣብቲ ህሞት ስምዒታዊ ብስለት ከም ዝጎደሎ ዘርኢ እዩ እዚ ኣብ ውጽኢት ናይቲ ግጥም ጽልዋ ኣይገበረን ማድሪድ ነቲ ጸወታ 4-2 ብምዕዋት ዛዚማቶ ንዕኡ ግን ኣብቲ ዝቐጸለ ወሳኒ ግጥም ኣንጻር ቫሌንሲያ ክሳተፍ ኣይከኣለን ድሕሪ እቲ ግጥም ሰቤ ተጋጌ ድማ ብምባል ይቕሬ ተሓቲቱ ነዚ ፍጻሜ ፍሉይ ዝገብሮ ኣብ ሓደ ጸወታ ሸቶ ምምዝጋቡ ፔናልቲ ምብኻኑ ንሸቶ ትኸውን ኩዕሶ ምብርካቱን ቀይሕ ካርድ ምውሳዱን ዝኣመሰለ ፍጻሜታት ምርኣዩ እዩ ሻድሻይ እቲ ኣፍንጫ ናይ ኣንጻር ጋንታ ዝሰበረ ፍጻሜ ኣብ 24 ጥሪ 2010 ሪያል ማድሪድ ኣንጻር ማላጋ ኣብ ስታዲየም ሳንቲያጎ በርናቡ ድሕርቲ ኣብ ልዕሊ ኣልሜሪያ ዘጋጠሞ ቀይሕ ካርድ ሓደ ወርሒ ጥራይ ጸኒሑ ዝተኻየደ እዩ ሮናልዶ ኣብ ቀዳማይ ክፍለ ግጥም ክልተ ሸቶታት ኣመዝጊቡ ንማድሪድ 2-0 ክትመርሕ ኣኽኢልዋ እዩ ኣብ መበል 70 ደቂቕ ሮናልዶ ብተኸላኻላይ ማላጋ ፓትሪክ ማትሊጋ ተታሒዙ ንምክልኻል ኣብ ዝገበሮ ፈተነ ብቕልጽሙ ንገጽ ማትሊጋ ክሃርም ተራእዩ እቲ ማህረምቲ ኣዝዩ ብርቱዕ ስለ ዝነበረ ንኣፍንጫ ማትሊጋ ክሰብር ክኢል እዩ ዳኛ ድማ ብኡ ንብኡ ቀጥታዊ ቀይሕ ካርድ ሂቡ ካብ ሜዳ ሰጎጎ ሮናልዶ ነቲ ተግባር ብሓደጋ ዝተፈጸመ እምበር ዕላማ ገይረ ኣይገበርክዎን ኢሉ ተኸራኺሩ ካብኡ ክለቅቕ ኣብ ዝገበርክዎ ፈተነየ ድማ ከምኡ ገይረ ክብል ኣስዒቡ መብሪ ሂቡ ንሮናልዶ ክልተ ግጥማት መቕጻዕቲ ወሪድዎ ንማትሊጋ ድማ ን3 ሰሙን ካብ ሜዳ ከም ዝርሕቕ ገይርዎ እቲ ፍጻሜ ብዙሕ ክትዕንቐ ፌታን ኣስዒብ እዩ ፕሬዚደንት ማላጋ ነቲ ተግባር ጎነፃዊ ክብሎ እንከሎ ዳይሬክተር ማድሪድ ድማ ንተጻወቶም ዝከላኸሉ ዳኛታት ክህልው ኣለዎም ክብል ተኸራኺሩ ሮናልዶ ባዕሉ ድማ እቲ ተጻዋታይ ሓጢር ስለ ዝኾነ እምበር ቅሩብ ነዊሕ ነይሩ እንተዝኸውን ነቲ መጥቃዕቲ ኣብ ኣፍ ልቡ ምበጽሖ ነይሩ ብምባል ኣዝዩ ዘዘራረበ ርእይቶ ሂቡ ነይሩ እዚ ፍጻሜ ብሰንኪቲ ዝወረዶ ከቢድ ጉድኣትን ድሒሩ ዝነበረ ዘረባን ኣዝዩ ተዘካሪ እዩ ነቲ ናይ ሮናልዶ ኣብ ትሕቲ ጸቕጢ ከሎ ከመይ ገይሩ ስምዒቱ ከም ዝቋጻጸር ዝሕብር ኣብነት ኮይኑ ድማ ይውሰድ ሻውዓይ እቲ ናይ ብስጭት ፍጻሜ ኣብ 17 ግንቦት 2013 ሪያል ማድሪድ ኣንጻር ኣትሌቲኮ ማድሪድ ኣብ ፍጻሜ ኮፓ ዴል ሬይ ኣብ ሳንቲያጎ በርናቡ ኣብ ዝተኻየደ ናይ ፍጽም ግጥም ኣብ መንጎ ክልተ ተቐናቐንቲ ከተማ ማድሪድ ኣዝዩ ህልኽ ዝነበሮ ጸወታ እዩ ሮናልዶ ንሪያል ማድሪድ ኣብ መጀመርታ ግጥም መሪሕነት ክህባ ኽኢሉ ኣትሌቲኮ ማድሪድ ድሒሮም ብዘመዝገብዋ ሸቶ እቲ ጸወታ ሓደ ብሓደ ኣብ ዝነበረሉ ናብ ናይ ተወሳኺ ሰዓት ኣምሪሑ ኣብቲ ተወሳኺ ሰዓት ድማ ኣትሌቲኮ 2-1 መሪሕነት ሒዞም ኣብ መበል 115 ደቂቕ ማለት 5 ደቂቕ ቅድሚ ምዝዛም እቲ ጸወታ ሮናልዶ ኣብቲ ዝነበረ ናይ ብስጭት ስምዒት ምስ መራሒ ጋንታ ኣትሌቲኮ ጋቢ ኣብ ምትንኻፍ ድሕሪ ምእታው ብእግሩ ንምውቃዕ ፈቲን እዩ እዚ ተግባር እዚ ዳኛ ንሮናልዶ ብቐጥታ ቀይሕ ካርድ ከውፅኦ ተዓዚብና ኢና እቲ ጠንቂ ሓያል ናይ ብስጭት ስምዒት እዩ ነይሩ ጋንትኡ ኣብ ናይ ፍጻሜ ግጥም ኣብ ልዕሊ ቀንዲ ተቐናቐነይታ ኣብ ገዛእ ሜዳኣ ክትሰዓር ኣብ ጫፍ በፂሓ ምንባራ ስምዒቱ ከም ዘይቋጻጸር ገይርዎ እዩ እታ ቀይሕ ካርድ ንማድሪድ ዝነበረታ ናይ መወዳእታ ናይ ተስፋ ዕድላ ጸልሚትዋ ኣትሌቲኮ ነታ ዋንጫ ብምዕዋት ኣብ ልዕሊ ሪያል ማድሪድ ን14 ዓመታት ዘይተረኣየ ዓወታ መዝጊቦም ነዚ ፍጻሜ ፍሉይ ዝገብሮ ኣብ ናይ ዋንጫ ፍጻሜ ግጥም ኣብ ልዕሊ ቀንዲ ተቐናቐኒት ኣብ ወሳኒ ህሞት ምግጣም እዩ ኣብ ርእሲ እቲ ዝተረኣየ ቀይሕ ካርድ ኣሰልጣኒ ዝነበረ ሆዜ ሞሪኖ እውን ካብ ሜዳ ተሰጊጉ እዩ እታ ምሸት ንሪያል ማድሪድ ሓንቲ ካብተን ሕሱማት ምሸታት ኣብ ታሪኻ ነይራ ሻምናይ እቲ ናይ ሕርቃን ስምዒት ኣብ 24 ጥሪ 2015 ኮርዶባ ኣንጻር ሪያል ማድሪድ ኣብ ስታዲየም ኤስታዲዮ ኑዌቮ ኣርካንሄል ኣብ ዝነበረ ግጥም ንማድሪድ ሓንቲ ካብቶም ዝኸበሩ ጸወታታት እያ ነይራ ኮርዶባ ብፍጹም ቅላዕ ዘመዝገብዋ ሸቶ መሪሕነት ሒዞም ማድሪድ ኣብቲ ጸወታ ኣዝያ ተሸጊራ እያ ሮናልዶ እውን ኣብቲ ጸወታ ፍጹም ሓሪቑ ነይሩ ኣብ መበል 82 ደቂቕ ጸወታ ሓደ ብሓደ ኣብ ዝነበረሉ ሮናልዶ ኣብ ውሽጢ ሳጹን ቅላዕ ኮርዶባ ንተኸላኻላይ ኤዲማር ብእግሩ ወቂዕዎን ደፊእዎን እቲ ተግባር ፍጹም ዘይስፖርታዊ ብምንባሩ ዳኛ ብቐጥታ ቀይሕ ካርድ መዚዙ እዚ ውጽኢት ናይ ፍጹም ሕርቃንን ስምዒትን ምቁጽጻር ምስኣንን እዩ ጋንትኡ ብሓንቲ ካብተን ናብ ምውራድ ዘምርሓ ዝነበራ ጋንታታት ነጥቢ ከተጥፍእ ኣብ ጫፍ በፂሓ ምንባራ ንስምዒቱ ክቋጻጽር ኣይከኣለን ሮናልዶ ካብ ሜዳ ምውፅኡን ማድሪድ ድማ ኣብቲ ወሳኒ ህሞት ብ10 ሰብ ምጽዋታን እዩ
እንተኾነ ግን ጋሬዝ ቤል ኣብ መወዳእታ ደቂቕ ብፍጹም ቅላዕ ሸቶ ኣመዝጊቡ ንማድሪድ 2-1 ዓወት ኣረጋጊጹላ ድሕሪ ትግጥም ሮናልዶ ኣብ ናይ ትዊተር ሕሳቡ ንኹልኹም ብፍላይ ድማ ንኤዲማር ኣብ ልዕሊኡ ብዝገበርክዎ ዘይተሓስበ ተግባር የቕሬታ ኣሓትት ኢሉ ጽሒፉ ነዚ ፍጻሜ ፍሉይ ዝገብሮ ሮናልዶ እቲ ሳልሳይ ናይ ባሎን ዲኦር ዓወቱ ተሸሊሙ 10 መዓልቲ ጥራይ ጸኒሑ ዝፈጸሞ ምዃኑ እዩ እቲ ዝበለጸ ተጻዋታይ ዓለም ዝብል ስሙ ዘየንጸባርቕ ተግባር ብምንባሩ ብዙሕ ነቐፌታ እውን ስዒቡሉ እዩ ታሽዓይ እቲ ብንብዓት ዝተሰነየ ስምዒት ሕርቃን ኣብ 19 መስከረም 2018 ቫሌንሺያ አንጻር ጁቬንቱስ ኣብ ናይ ቻምፒየንስ ሊግ ኣብ ስታዲየም ሜስታላ ኣብ ትገጥመሉ ዝነበረት እዋን ንሮናልዶ ምስ ሓዳስ ጋንትኡ ጁቬንቱስ ኣብ ቻምፒየንስ ሊግ ዝጀመሮ ናይ መጀመርታ ጸወቱ እዩ ነይሩ ጁቬንቱስ ንሮናልዶ ዝገዘአትሉ ቀንዲ ምኽንያት ቻምፒየንስ ሊግ ንምዕዋት ብምንባሩ ኩሉ ኣዒንቲ ኣብ ልዕሊ እዩ ነይሩ ድሕሪ 29 ደቂቕ ጥራይ ናይቲ ጸወታ ሮናልዶ ምስ ተኸላኻላይ ቫሌንሺያ ጄይሰን ሙሪሎ ኣብ ውሽጢ ሳጹን ቅላዕ ኣብ ዝነበረ ምግጫው ሮናልዶ ብኢዱ ንጸጉሪ መሪሎ ክስሕቦ ተራእዩ ዳኛ ዝነበረ ፍሊክስ ብራይክ ምስ ተሓጋገዝቱ ድሕሪ ምምያጥ ብዘይተሓስበ ኣገባብ ቀጥታዊ ቀይሕ ካርድ ኣርኢዎ ክሳብ ሎሚ እቲ ምኽንያት ንጹር ዝእመን ኣይኮነን እቲ ጉድለት ቀሊል ነይሩ ዝብሉ ብዙሓት ክኢላታት ኣለዉ ሮናልዶ ባዕሉ እውን በቲ ውሳኔ ኣዝዩ ተገሪሙን ኣሚኑ ክቕበለውን ኣይካለን ከም ሳዕቤኑ ኣዝዩ ስምዒታዊ ነይሩ ሮናልዶ ብንብዓት ተሓጺቡ ካብ ሜዳ ክወጽእ ተራእዩ ነቲ ኣብ ህይወቱ ኣብ 154 ናይ ቻምፒየንስ ሊግ ጸወታታት ዘይገጠሞ ቀይሕ ካርድ ኣብ መጀመርታ ጸወትኡ ምስ ሓዳስ ጋንትኡ ምርኣዩ ኣዝዩ ከቢድ ስምዒታዊ ጸቕጢ ኣሕዲሩሉ እዩ ጁቬንቱስ ግን ብ10 ሰብ ኮይና ነቲ ጸወታ ብክልተ ሸቶታት ካብ ብፍጹም ቅልዓት ብምዕዋት ንደገፍታ ኣይሕፈረትን ነዚ ፍጻሜ ፍሉይ ዝገብሮ እቲ ስምዒታዊ ምላሽ ናይ ሮናልዶ እዩ እቲ ማሽን ተባሂሉ ዝግለጽ ዝነበረ ተጻዋታይ ከምዚ ዝበለ ስምዒታዊ ድኻም ከም ዘለዎ ምርኣዩ ንብዙሓት ዘገረመ እዩ ነይሩ ኣብ ልዕሊ እዚ እታ ቀይሕ ካርድ ኣብ መጀመርታ ጸወትኡ ምስ ሓዳስ ክለቡ ኣብቲ ንሱ ናተይ ዝብሎ ውድድር ቻምፒየንስ ሊግ ምዃኑ ፍሉይ ይገብሮ ዓስራይ ድማ እቲ ናይ ሕጂ ወለዶ ቅልስ ኣብ ስዑድ ዓረብ ኣብ 8 ሚያዝያ 2024 አልሂላል አንጻር አልነስር ኣብ ሳውዲ ሱፐር ካፕ ኣብ ስታዲየም መሐመድ ቢን ዛይድ ኣብ መንጎ ክልተ ዓበይቲ ተቐናቐንቲ ስዑድ ዓረብ ዝተኻየደ ፍርቂ ፍጻሜ ሱፐር ካፕ ነይሩ አልሂላል 2-0 ክመርሑ ጸኒሖም ንአልነስር ድማ እቲ ጸወታ ካብ ኢዳ ክወጽእ ጀሚሩ እዩ ኣብ መበል 86 ደቂቕ ሮናልዶ ነቲ ንብዙሓት ተጻወትቲ ዝሕረቕ ተባሂሉ ዝፍለጥ ተኸላኻላይ አልሂላል ዓሊ አልቡላይሂ ብቕልጽሙ ካርሞ ተራዩ እዚ ተግባር እዚ ዳኛ ብኡንብኡ ቀጥታዊ ቀይሕ ካርድ ኸውጻሉ ገይርዎ እዩ ብድሕሪኡ ድማ ሮናልዶ ኣብ ልዕሊ እቲ ዳኛ ናይ መውቃዕ ዝመስል ተግባር ክገብር ፈቲኑ እኳ እንተነበረ ብኡንብኡ ርእሱ ተቋጻጺሩ ካብ ምትግባር ዓዲ ወዓለ ጠንቂ ናይዚ ፍጻሜ ብስጭትን ተደጋጋሚ ግዜ ብተጻወቲ አልቡላይሂ ምፍታኑን እዩ ኣሰልጣኒ አልሂላል ዝነበረ ጆርጅ ጂሱስ ሮናልዶ ኣብ ህይወቱ ምስዓር ስለ ዘይለመደ ከምዚ ዝበለ ነገር ከጋጥም ባህርያዊ ኢሉ ነይሩ ከም ሳዕቤኑ አልነስር ኣብቲ ጸወታ 2-1 ክትሰዓርን ካብቲ ናይ ዋንጫ ውድድር ክትወጽእን ገይርዋ ንሮናልዶ ድማ 2 ግጥማት መቕጻዕቲ ኣውሪድሉ ነዚ ፍጻሜ ፍሉይ ዝገብሮ ኣብ ሓድሽ ምዕራፍ ህይወቱ ኣብ ስዑድ ዓረብ እውን እቲ ናይ ሕርቃን ስምዒታዊ ምድፍፋእን ባህሪኡ ከም ዘለዎ ዘርአየ ምዃኑ እዩ ነቲ ኣብ መንጎኡን ኣብ መንጎ ሊዮነል መስን ዝነበረ ውድድር ናብቲ ሓድሽ ሜዳ እውን ከም ዘሰጋገሮ ዘርኢ ፍጻሜ እዩ ህይወት ኩዕሶ እግሪ ክርስቲያኖ ሮናልዶ ብዘይተኣደነ ዓወታትን ክብረ ወሰናትን ዝተመልአት እያ እንተኾነ ግን እዞም ኣብዚ ዘርዚርናዮም ዘለና 10 ፍጻሜታት ነቲ ካልኣይ ገጽ ናይ ዝኮኸብ እዚ የርኢና ንሳቶም ድማ እቲ ልዑል ናይ ምዕዋት ባህጉ እቲ ፍጹም ንስዕረት ዘይጻወር ስምዒቱን ኣብ ትሕቲ ጸቕጢ ኮሎ ዝገብሮም ስምዒታዊ ምላሻትን እዮም እዞም ፍጻሜታት እዚኦም ነቲ ብሉጽ ተጻዋታይ ሰብኣዊ ድኻም ከም ዘለዎን ስምዒታት ከመይ ገይሩ ንውሳነታቱ ከም ዝጸልዎን ዘርእዩ ህያው ኣብነታት እዮም ዝኸበርኩም ተኸታተልትና ንስኹም ትዝክርዎም ድማ ኣብ ናይ ኮመንት ቦታ ከተካፍሉና ንዕድም ናይ ሎሚ ትሕዞና ኣብዚ ዛዚምና ኣለና ሰሰናዩ